أرست زينام كاب عدان أتسقى بزورسي نقبالات بايتو وكلت هزبي نعسرت معلتات عب استفالي رسو قدات أميتو ناتوها بزنبر السلط أنعم تزازيمو سمع سلام بريتوريا سعيبو نبور مقصغاس بزحت عدي نقملس كاب سخون اوان العلي دلوات مخانم من محدار كتما خصومن نبرتن أفريقهم كاب زينات أي ليبيا بزي حقاو مقدي أب حقراز نبرو شدشميتي حقاو سنة زيبولهم قبصاويان ناب حقرو مكم اتملس قليسا سلام أنا بالله كبرات ملكتنا نسعات زيناتات حزنا مزينا لنا مزيناتات أنا برام في السعية مجمع جن حصرت زيناتاتنا ونكبل كاب عدا نبص أجا بزبرسي نقبلات بيتو كالتزبي نعسرت معلتات أبستفلا لرئيس قدات أميتو إن توحب زنبر سلطنام تزازيمو أب مزازمة السلطنة استرخبا مكتلاف قبعي لومي بدو إثيوبيا زلوا عميق عغمي بزي مردان بزي مفلاتن بعدا نتفتنت مصنحا بمقلاص حافت هاجر بمفلات نابص أجا مقيار حلفنت كل كخون كم زلوا قليسن لوطي نمعوات زيغاتات تتقمتي نمقبارن كل مداي معبال هاجر نمرققاتن بفلتاتن بتقببن متقاه كم زقباون آغنزيبانيان بفلاي عبالات بايتو كلت هزبي عفتس ام اكال بوليسن استراتيجين عبا زوص علون زتقبرلون وان زرعي كفتاتات بمفلاي كمون لوطي عبا مرققات كيدي زرعي محلقاتات كفتحو كامزلوهم حبيران حلفنت تكالات مستحاتاتنت استاساسره سرعات قمقما بمختال ساقمات ناب عدل قيرو كابز تلم دا سرارحا فلي بزوال مقدي مسرح كاب عوالات بايتو كالتزوي تسويت كم زقبر مقلاصن قلقالو زينا إثيوبيا سأبسيبهم أب كل المأخلاوي إثيوبيا وصي تمهارو زمن تمرتي كل تشعون عسر تشدشتن عام تمرت زمحيش مدرخ زته يسالت اللهم اتزته بقندو أب خلتشحون عسرت حمشتن عام تمرت زمن تمرتي كل لاو فتنا شامناي كفلن حقراو فتنا عسر تخلته كفلن وصيت متحات صعبو أب قصالي زحش وصيت نممصا علمو تسناد كم زخونه تغليصو يم كاب قداماي كساب كالاي بركي ابيات التمرت زلو تمهارو بقعاتن تودادرتن كونو نمغبار زدلي حافتي بزملكت امت توهيبو زتا كغبر يزبل تصبيتلهم برسم حدار كل الصومالي ايت مصطفى محمد ز تمرح جوجل لوخ لعلوت حلفت سراح تكلل أب زوبا عفديرا وردا جارتي استفتر حدقا وحيسعبو أبلع الهزبي زبصحو قدعات تعذيبهم رسم حدار كل الصومالي ايت مصطفى محمد أبلع لي توم نبرتي حدقا وحيس زبصحو قدعاتن زلعلوهم حتوتاتن عداميصوم توم نبرتي منقست تكلل هصوص حاجز النقرب مخانو بمقلاص بمخنيات حدقا نستمزابلو زيغاتات مسلل كم زدلم قريصوم اللهم بتحدقاو حج أبا جماجم رباعتي وردا ذركوت أبياتات زنبرو حمشت شح زيغاتات كم منبري من مزوالهم من محدارة وردا مقلاسو مرخب تحفاش تكلل صبصيبن حدميتن سلاسان كلتن إثيوبياوያን ስደተኛታት በክልተ ዙር ካብ ጅቡቲ ናብ ኢትዮጵያ መምላሶም አምባሳደር ብርሃኑ ጸጋዬ ገሊጾም አምባሳደር ኢትዮጵያ በጅቡቲ ብርሃኑ ጸጋዬ አበ ማሕበራዊ ምትሳር ገጾም ኣብ ዘመሓላለፎ ጽሑፍ ከም ዝገለጽዎ ስደት ኣብ ልዕሊ ዜጋታት ዝፈጥሮ ኣካላዊ ስነልቦናውን ሞራላውን ጉድኣት ንምክልኻል ኣብ ግምት ብምታው ስደተኛታት ናብ ሃገሮም ክምለሱ እናተገብረ ይርከብ
ናብ ሃገሮም ዝተመልሱ ዜጋታት እውን ንባዕሎምን ማሕበረሰቦምን ብምሕላው ሓላፍነቶም ክዋጹ ከም ዝግባእ መልእኽቲ ኣመሓላሊፎም ኣብ ቀረባ እዋን 139 ኢትዮጵያውያን ስደተኛታት ካብ ጅቡቲ ናብ ኢትዮጵያ ከም ዝኣተው ይዝከር። ከቅርብ ጊዜ ጀምሮ ኢትዮጵያ በአንዳንድ ጉዳዮች ውይይት ያስፈልገናል የሚል ጥያቄ ስታነሳ ወረራ ሊካሄድ ይችላል የሚል ስጋት እንዳለ ይደመጣል። ለመላው ኢትዮጵያ ሕዝብና ለሀገር መከላከያ ሰራዊት በዚሁ በተከበረ ቀን መግለጽ የምፈልገው ኢትዮጵያ በኃይልና በወረራ ማሳካት የምትፈልገው አንዳች ነገር የለም። ለጋራ ጥቅም፣ ለጋራ እድገት፣ ለጋራ ብልጽግና ሁሉም አሸናፊ በሚያደርጉ ጉዳዮች ከወንድሞቻችን ጋር ተወያይተን የጋራ ጥቅም የምናስከብር እንጂ በኃይል ፍላጎቶቻችን ለማሳካት ወንድሞቻችን ላይ ቃታ የምንሰነዝር እንዳልሆን በአጽንኦት ላረጋግጥላችሁ እወዳለሁ። ክቡራት ተመልካቾችና ማዕድ ዜና ሕዙን ይቕጽል ሕዚ ድማ ብዝርዝር ናብ ዝሓዝናዮም ዜናታት ክሓልፍ ኣብ ክልል ኣምሓራ ዝተፈጥረ ፀገም ብምፍታሕ ኣንጻራዊ ሰላም ክመጽእ ዋላ እንተተኻለም ቁጠባውን ማሕበራውን ጉዳያት ኣብ ምምላስ ግን ሰፋሕቲ ስራሕቲ ከም ዘድሊ ተገሊጹሎም ላዕለዎት ኣመራርሓ ክልል ምስ ኢቲቪ ዝገበርዎ ጻንሒት ኮሰን ብርሃኑ ኣሰናዲእወሎ ዳሃብ ያሲን ድማ ከም ስዕብ ክተቕርቦ እያ። እዋናዊ ቁጠባውን ፖለቲካውን ጉዳያት ኣብ ዝተዳሰሰሉ ዘተ ነባራዊ ኩነታት ክልል ኣምሓራ ተሓደ ዛዕባ ነይሩ። ኣብ መፋረቕ ወርሒ ሓምለ ኣብ ክልል ኣምሓራ ዘጋጠመ ቅልውላው ሰላምን ጸጥታን ምንቅስቓስ ሰባትን ንግድን ብምዕጋት ግልጋሎታት መንግስቲ ንኽቋረጹ ኢሉ እውን መዋቕር መንግስቲ ምፍራስ ዕላማ ዝገበረ ፀገም ምንባሩ ላዕለዎት ኣመራርሓ ክልል ይገልጹ። በክልሉ የነበረው ችግሮች አሁን ተቀልብሰው ኣብታ ክልል ዝነበሩ ፀገማት ተፈቲሖም ኣብዝሓ ከባብታት ናፃ ምንቅስቓስ ከምኡውን ግልጋሎት ወሃብቲ ትካላት መንግስቲ ካብ ጽዕንቶ ናፃ ኮይነን ሕግን ስርዓትን ተኸቲለን ግልጋሎት ዝህባሉ ኩነታት እንዳተፈጠረ እዩ። እዚ ነባራዊ ኩነታት ብሓፈሻ ኣብታ ክልል ኣብ ወሃባ ግልጋሎት ልምዓትን ሰናይ ምምሕዳርን ምንቅስቓስ ኢኮኖሚ እቲ ህዝቢ ዝሓሸ ክኸውን ገይሩ እዩ። ብኣፈጻጽማ እዋን ህጹጽ ኣዋጅን ብምትሕብባር ሕብረተሰብን እቶም ኩነታት ምቕያር ከም ዝተኻእለ ይሕብሩ። ተወረው የነበሩ ዞኖች፣ ወረዳዎች፣ ከተማዎች ዝዋታት ወረዳታት ከተማታት መብዛሕትኦም 90% ዝኾኑ ከባብታት ተቆጻጺርና ናብ ኢድና ምእታውና ክኢልና ኢና። እዚ ምምሕያሽ ከም ዘሎ ኮይኑ መሓውር መንግስቲ ዘጠናኽር ስራሕቲ ተስፋ ዝህቡ እንዳወገና ኢና። እዚ እንትንብል ግና ሰፋሕቲ ድሌታት ህዝቢ ዘየማልኡ ምንቅስቓስ ዝዓግቱ ሕዚ እውን ኣብ ማሕበራዊ ስራሕትና ማሕለኻ ዝኾኑ ፀገማት ሕብረተሰብ ካብ ጉሕለትን ቅትለትን ዘየድሕናሉ ንቅድሚት ብዙሕ ክንሰርሕ ዝግብአና ጉዳይ ከም ዘሎ ዘመላኽት እዩ። ዝተፈጠረ አንጻራዊ ሰላም ስራሕቲ ልምዓትን ሰናይ ምምሕዳርን ንምስራሕ በር ዝኸፍት እኳ እንተኾነ ኣብ ምንቅስቓሳት ማሕበራውን ቁጠባውን ጉዳያት ግና ጽዕንቶ ዝፈጠሩ ፀገማት ምህላዎም ተገሊጹ። የተጀመረው የነፍጥ አካሄድ ዝተጀመረ አካይዳ አጥቂ ቁጠባ ትኽልል ምስ ብሔር ብሔረሰባት ኢትዮጵያ ዘሎ ሕውነት ዘበላሽዎ እንትኸውን ሕቱታት ሰናይ ምምሕዳር ክልል ኣምሓራ ቀንዲ ብብርኪ ክልል ኣምሓራ ዘለው ሕቱታት ወሰንን ድንበርን ዝፍትሕሉ መንገዲ እዘይ ምዃኑ ህዝቢ እንዳተገንዘበ መጽየሎ ምስ ሕብረተሰብ ዝተገበሩ ዘተታት ውፅኢታዊ ከም ዝነበሩ ብፍላይ ብዛዕባ ሰላምን ምኽባር ሕግን ኢሉ እውን ፀገማት ብጠበንጃ ዘይኮነስ ብዘተ ምፍታሕ ከም ዝከኣል ኣብቲ ኣኼባ ዝተገበረ ስምምዕነት ዝተንጸባረቑ ሓሳባት እዮም። አማራ ክልል የተከሰተው ችግር ኣብ ክልል ኣምሓራ ዝተፈጠረ ፀገም ሕቶ ህዝቢ ኣምሓራ ዝምልስ ኣይኮነን። ሕዚ በፂሑ ዘሎ ዝራእቲ ንምእካብ ሰላም ኣድላይ እዩ። ብምዃኑ ዘላቕ ሰላም ካብ ኩሎም መዳዊ ተሳትፎ ዝፍልፍል ብምዃኑ መላእ ህዝቢ ኣምሓራ ትካላት ሃይማኖት፣ ሲቪል ማሕበራት፣ ትካላት መንግስቲ፣ ውድባት ፖለቲካ ንሰላምን ንረብሓ ህዝብን ዋላ ፈላላይ ያሃሉ ብሰላማዊ መንገዲ ንምፍታሕ ብሓባር ክንረባረብ ጻውዒተ ይቕርብ። መራኸብቲ ሓፋሽ እውን ሰላም ንኽዓስል እጃሞም ክዋፁ ከም ዝግባእ ተገሊጹ። ኣብ ክልል ትግራይ ሕማም ኤችአይቪ ኤድስ ንምክልኻል ዝተፈላለዩ ስራሕቲ እናተሳለጡ ከም ዝርከቡ ምስ ኢቲቪ ትግርኛ ጻንሒ ዝገበሩ ኣብ ቢሮ ጥዕና ወናን ኣውራ ከይዲ ስራሕ ምክልኻልን ምቆጻርን ኤችአይቪ ኤድስ ኣይተ ፍስሓ ብርሃነ ገሊጾም ኣለዉ። ናዝሬት በሪሁ
ተወሰኸ ኣለዋ حمام HIV AIDS ኣብ ክልል ትግራይ ለበዳ ኣብ ዝበሃል ብርኪ ምብፅሑን ብዝተዋደደ መልክዑ ስራሕቲ እንተ ዘይተሰሪሖም ድማ ተስፋ ምንባር ቀጻል ወለዶ ዘጸልምት ኩነታት ከም ዝኾነ ኣብ ቢሮ ጥዕና ክልል ትግራይ ዋና ኣውራ ከይዲ ስራሕ ምክልኻልን ምቁጻርን HIV AIDS ዝኾኑ ኣይተ ፍስሓ ብርሃነ ንኢቲቪ ትግርኛ ሓቢሮም ነዚ ድማ ብወገን ቢሮ ጥዕና ብፍላይ ንመናእሰይ ግንዛበ ንምዕታር ዝተፈላለዩ ምንቅስቓሳት እናተሳለጡ ከም ዝርከቡ የብርሁም بدنبي توديبنا تزي شرحنا له تناي كسالة ولدي ناي منبر تصفوز أسألمت كناتاتي زولا مالت ناي تحساس والو تخمس أستمهروتات كنها ولنا أودوم HIV للو مجناتهم كم تناي كدم تحمام أنا يقعول تولدي دحني لهم كم تناي كدم أستمهروه مساعتهم مرد الأزجورنا اللي هنا هاتلو كواحلفون نميديا أكلاتون سلطنا هبنا لنا محاوراوي ميديا منقحتون تمساسالي تحدقو خردو HIV فلايت منسي ولدو بزح زفلطو نغير يلا تسعبين قدم HIV ام عالت معصب زقتللو غزي نيرو 4 زبال عدمه ون زخبرلو غزي نيرو سلازي تاتكردو اب ملعال بإنا نسرح زلنا بزح مالتي فلاي دما زوم تقلعتي وغنات نبلون اواتو مسرت غيرنا استفالاليو ناي سلطناتات ناي هيوت كهلوت سلطناون انهابنا هنا نركب مالتي زتمهر حيل السب ناي لوط حيلي كم مخانو متن مس ممهران استفلاليو مدرخات كم تسالطون CDC مستبهاله بروجكتون بروبوزال بمدلاو اب مرداء كم زركبون اتم وناني كيد سراح يزاربوم كالي مس ممهرانو ناي ممهران مدرخ نيرو كباب 3 زغونو ممهران امرارحه نزياتهم تعدل تطري الناس بزعوا HIV نايم العاد سرحت سرحنا لنا مكنياتو كم تنفلطو اب سمهر حيل سب ما لو تحيليو سلازي او مسرح مالت حتى تمهري بزعوا HIV افلطو كلهم تغيركا انا حتى صدرا يزاتو تنت لازم بيلنات محاورسبناون ندقون كمكر كتنكر فلاي ادميهم مناسيا زخونو دقوتا اليوم كما خرم كرد حدقنا HIV ندقون كمكر زقبر سرح نسرح لنا نعطو من تزغرنا له زلعلنا له هناتات له كالي CDC زبال بروجكت له فند زغرنا مالتي سلازم مسؤون بروبوزالات صحفنا امبرد علينا مالتي مغصالي اب تغير حد عمت وشتي اب HIV مكلخال كسرح مالتي فلاي اب محكامن تناي كلينيكال سرحت نورو مالتي لذا كميزي كنا تازينا زلنا ኣይተ ፍስሓ ወሲኾም ብፍላይ ሚድያ ናብ ሕብረተሰብ ተበጻሕነቱ ቁልጡፍ ስለ ዝኾነ ዝተፈላለዩ መልእኽትታት መዕተሪ ግንዛበ ናብ ህዝቢ ክፍኖ ከም ዘለዎን መንግስታዊ ትካላት እውን ኣብ ዓመታዊ ትልሞም ኣካቲቶም ክሰርሑ ከም ዝግባእን ተላብዮም ናይ ሚድያ ኣካላት እውን ተመሳሳሊ ሚድያ ብጣዕሚ ሓያልን ኣብ ዝሓፀረ ሰዓት ንብዙሕ ማሕበረሰብ ክበፅሕ ዝኽእል ስለ ዝኾነ ዝተፈላለዩ መልእኽቲ እናተቐረፁ بزعبات أبي شيء يزول حدا قاب تقرأ تحرسنا خفلتو ما خالص خطينك أزقبر سرح ميدياتهم سرحة تسويتي قبري كالي منقصاو تكالات أب تلمو ما كاتيتهم كسرحوا اللهم أبي شيء قدام مالت أب تكالهم زتا ناتقبره صارت سرحة ياخذ له خفلتو كواحد يفون أي كوندوم عروتون بخبابيو كهلو زقبر سرحون شرح تسويتي قبر ንመናእሰያት ተመልኪቶም ኣብ ዘመሓላለፍዎ መልእኽቲ ድማ መናእሰይ ዓርሶም ንሕማም HIV AIDS ካብ ዘቃልዑ ዘየድልዩ ወልፍታት ክዕቀቡን ኣተሓሳሲቦም ካው ፍላይ መናእሰያት ድማ ካብዞም ንHIV ዘጋድዱ ዘቃልዑን ኩነታቱን ዓርሶም ክትንቀው ከሉሎ ካብ ዘየድል ሱስ ካብ መዕወን ሱሳት ገለ ካብ ሙሳድ ካብ ጫት ካብ ሺሻ ካብ ኣሕሊፉን ካብ ኣልኮላዊ መስተ ክትንቀው ከሉሎ كزانا قلت له HIV هم زلوا تحسب جيرهم تنقع خجبرو كواحد يفود كابسدز هنا صوتها رفلتات كتنقعون مثل ما نسمع خانو مدفع خلينا قرتهم مسؤول كوندوم يتكمل هنا تات كفترة خلوا كHIV حدا جاز قوم نسلم نجارات كتنقعوا زي قبل صراحة نسرح لنا ቢሮ ትምህርቲ ክልል ትግራይ ንሕውየትን ዳግመ ህንጸትን ሴክተር ትምህርቲ
أبا حمشتك عند عودة سرح ملاو حلافي بيرو تمرتي تاكلل دكتور كيروس قعي شافليت أملهم أب كيد زي لعول هافتن عاقمن كم زاد اللي بمتكاس نزي نمملا تصادفو كلهم أكلات بصحيت كله صاوعيت أقريبا ملهم بريو برهانه توسق اللهم أب كلل تقرأي بمخنيات اتي تفتيرو زنبرا كوينات عودة تمرتي زلعالة محسي تبسي حويو حلافي بيرو تمرتي كلل تقرأي دكتور كيروس قعش سرحت حويت عودة تمرتي أملكيتهم مس اي تي في تقرينيا صانحيت غيرو ملو بيرو تمرتي كلل تقرأي اتزفر كاب زبسحو كل مدياوي عنوت نخحون تمهارو ناب مقاد تمرتي زمل سلو زحش بايتا نمنصافن اب حموش عبيتي وانينات عزوز تمته هيبو كامز سرح أفليت أميم نمزراو كتعوينا قدامي كلا عندنا نزارنبر كلهم قدامي يزقمط يوم تحدى قلت فزغنا نايتن زعنا أوي تمرتي ناي مسجان ناوت ناي مملا ناي مسجان دقيم كان ناي مهناسن حدش تأوي تمرتي ناي مسرحن سرح يتحدى عبي بروجرام تن أوي تمرتي قال لي أنا لو ناوت تعمل يخلن ومبرت أربيزا نعوز الكمبيوتر سريرا جزء عمل يخلن بيت تمرتي خنا أوي تمرتي لو أنا نسن بناوتي مملاي قال لي أنا أبيت تمرتي ناوتي مملأ طرح يكونس مسجان ومزلين خالت بزحات أبيت تمرتي قاعة ملء فريسن بزي كاتنا مدوريتن سلازي داق بهنس أتزلين أبيت تمرتي قاعة الله أنا حمشاي كفلي راوعي كفلي سالساي كفلي كالاي كفلي خونس جب أمزنوره ساونتي حزيهم كل ما قدامي كفلي أمزاتو نعي كل تشحن 10 عام تمرت حدا نت 4 مليون زنورنا تمهراي حزين أبيت تمرتي خمس زجب قوة تمهراي كل تنت 4 مليون يخين زل سلازي أفتر بيت تمرتي ناوت ملاء راح يكونس أجين كان ناوت ملاء راح يكونس داقم هنس توني دلي دقنا خاعت وسخت بيت تمرتي زلي خا خعبت عم بزحي نايتم هراي قطري وقروس يخص لذا مالتي زي تحد بروجرام ناي فلينا نابي كابي ان تايزو خنا بيت بشون فلينا بيت تمرتي كابزو بتوسخي مدب حويتن لمعاتن ممهرانن أقم هنسة أمرارحة سيكتر تمرتن اتبيرو قدامنت كابزهابو مدبات مخانوميم ززاربو قلنا زيد ما حدوش سرعة تمرتي كام زدالو العلم اللو تخالاي بروغرامنا ناي ممهران حويتن لمعاتن بروغرامي كم تقدم زغلص فلكا حدا تزل ممهرنا تراموتايزر كوينيو بإيكونومي تحاسيو ناي سلبونا محسي توصيحو ايو زمن زي زمسل ممهر نخخون عامون كعبلوا after existing زخنا ممهر سرح يزي عندنا حدشت ممهران كنا سلطن كنا قصر نفس سيستم كنا أتدمى يجبنا نزل قصر من حدانا تأشوف متصخينه سلازي ناي ممهران حويتن لمعاتن بروجرام تبع الخاء خالي عبي نايتو حويتن داق منزقتن سيكتري سالساي أبى مرار حيت ناي تمرت مرار حون خملك عقودات بس حوائي سلازي ناي تمرتي خمر رح زخ الحيل سبنا خنا حوهم كل لنا نهنس عمون كنعبي جبنا سالساي بروجرام ناي أب مودعتا أب سرح داق مهنسات زفر تمرتي زتتحز مدب متتتاو تكنولوجي مخانو زغلصو توم حلافي قس بقس دما مرها قبري مقبا أبيات تمرتي نمجمار مدب كامز تتحز حبيروميوم حويتن داق مهنساتن عودة تمرتي كل تقراي عزيلو الحافتي زحاتتو زبالو دكتور كيروس أزين مفتسام كلهم أكالات بتصحيت كساتفو ساوعيت أقربو مالو لزياتهم نمسرح بتعمل بزح بليون جنزبيو زدلي هفتي زدلي سفح فلتات كالات تدليو جنزب تراح يكونس تكنيكال كالات وني فدلي خيدي فلتات ون زدليو هلخ زود عينت سرحي مورال يدلئيو بفاينانس ملك عند حدا مزينا تجزيو بمحدار منقص تجاي زخلو يكونن حزب تجراون بستفعل ملك بزح أنا واحد سلاد وصح إيكونوميكالي أصعقم زي الحزب إيو سلاد خمتنا يقدم حزي بيت مرتات بعلم صقان زخللو بين تمرتنا وتبعلم ملا زخللو بركي إيكونن فيدرال منقصتون خجورة زجبو قداي الله حدا بتحقق من قسم مسرت كسر حزب بأسرحي خلاي بتناي بريتوريا سمعنت ون حدا أوبجكت نت بريتوريا سمعنت ناي ريكفر اند كونستراكشن ناي حويتن داق مهنساتن مكيادي تاشمو نجر جنزوي فيدرال من قسم بين ونز على يكونن
ስለዚ ግዝያዊ ምሕዳር እውን ዝኽእሉ ክሰርሕ ህዝቢ ትግራይ እውን ዝኽእሉ ክሰርሕ ፌደራል መንግስቲ እውን ዝኽእሉ ክገብር ህዝቢ ኢትዮጵያ እውን ብዝተፈላለየ መንገዲ ክገብሮ ዝግባእ ሰብ ሃፍቲ እውን ኩሉ ክገብርዎ ዝግብኦ ነገር ክገብሩ ካብዚ ብተወሳኺ ግን ዓለም ለኸ ትካላት ኣብዚ ተሓዊሶም ኣብቲ ናይ ሕወትን ዳግመ ህንፀትን ከይዲ ፋይናንስ እንድሕር ዳኣ ዘይገይሮሞ ናብ ትሕዝ ካብቲ ሕዝ ዘለናሉ ናብ ዝኸፍአ ውስብስብ ናብ ዝበለ ፀገም እውን ዝእቱ ስለ ዝኾነ ኩሉ ሰብ ብዝኽእሎ ተኣሽሙ ክሰርሕ ክኽእል ኣለዎ ትምህርቲ ስለ ምምሃር ጥራሕ ኣይኮነን ሕዚ ትምህርቲ ከይዱ ሰላም እዩ ስለዚ ከም ህዝቢ ሰላም ኢና ንደሊ ከም ህዝቢ ምልማዕ ኢና ንደሊ ሰላም እውን ብትምህርቲ ክመፅእ ዝኽእል ልምዓት እውን ብትምህርቲ ክመፅእ ዝኽእል ስለዚ ህፃናት ትግራይ ኣብ ልዕሊኦም ዝተፈፀመ በደል ጥራሕ ከይኮነስ ካብቲ ፀገም ንክወፁ ዝተገበረሎም ፅቡቕ ነገር እውን እንዳሓሰቡ ክዓብዩ ስለ ዝግባእ ኩሉ ዝምልከቶ ክፋል ማሕበረሰብ ኣብዚ ርብርብ ክገብር ክሕግዝ ክድግፍ ኩሉ ዓይነት ድጋፍ ማለት እዩ ፋይናንሻል ጥራሕ እኮ ፋይናንሻል ክሕግዝ ክኽእል ኣለዎ ብማቴርያል ኣስፔክት ክሕግዝ ክኽእል ኣለዎ ብሞራል ብቴክኒካል ስኪል ብፍልጠት እውን ክሕግዝ ኣለዎና ኣብ ከምዚ ዓይነት ኩነታት ፀገም ኩነታት ኮይና ኢና ትምህርቲ ዝመስል ነገር ንቐፅል ዘለና ከም መብርሂ እቶም ሓላፊ ምኽታም ውዕሊ ሰላም ፕሪቶርያ ስዒቡ ኣብ ክልል ትግራይ ካብ ማኣዲ ትምህርቲ ርሒቆም ዝጸንሑ ልዕሊ 2.4 ሚልዮን ተምሃሮ ናብ ትምህርቲ ንኽምለሱ ጻዕሪ እናተኻየደ ይርከብ ስምምዕ ሰላም ፕሪቶርያ ስዒቡ ንቡር ምንቅስቃስ በጻሕቲ ዓዲ ንኽምለስን ዝመፁ ኣጋይሽ ንምቕባልን ካብ ዝኾነ እዋን ንላዕሊ ድልዋት ምዃኖም ምምሕዳር ከተማ ኣኽሱምን ነበርትን ኣፍሊጦም በጻሕቲ ዓዲ ናብታ ከተማ ንኽጓዓዙ ዝዓዘዘ ኣበርክቶ ዘለዎ መዕርፎ ነፈርቲ ኣኽሱም ድማ ጽገንኡ ክሳለጥ ጻውዒት ኣቕሪቦም በርሂ ብርሃነ ተወሳኺ ኣለዎ ማእኸል ጥንታዊ ስልጣነ ዝኾነት ከተማ ኣኽሱምን ዕለታዊ ህይወት ነበርታን ብሓደ ይኹን ብኻልእ መልክዑ ምስ ቱሪዝም ጥቡቕ ምትእስሳር ኣለዎም ኮረና ዝነበረ ቅድሚ ኩናት ዝነበረ ብጣዕሚ ጽቡቕ ስራሕ ነይሩ ብዙሓት ጋይሽ መፅና ነይሮም ናይ ውጭ ቱሪስት መፅና ነይሮም ከለዚ ሰዓት እዚ ሃይሲስ ዝበሃል ሰዓት እዩ ነይሩ ሕዚ ካብ መስከረም ጀሚሩ እስካብ መጋቢት የካቲት ዘሎ ሃይሲስ ዝበሃል ነይሩ ፍሉይ ዝኾነሉ እዩ ነይሩ ሕዚ ሃይሲስ ነይሩ ኣኽሱም በተለይ ብቱሪዝም እያ ትመሓደር ምንም ዓይነት ፋብሪካታት የለ ምንም ክሳብ የለን ሰንሰለት ይሰርሕ ያው ብቱሪዝም ኮይኑ እዚ ብዙሕ ቱሪስት ይመፅእ ሆቴላትን ካልእን ብዙሕ ነጋዶ ቅርጻ ቅርጺ ዝተፈላለዩ እንዳጥልፊ ይኹን ጋይዳት ይኹን ብዙሕ ማሕበራት ካብ ማሕበር ውጭ ዘሎም በዚ ቱሪዝም ይንቀሳቀስ ነይሩ ኣኽሱም ድማ ብዙሕ ዝድህሰስን ዘይድህሰስን ናይ ቱሪዝም ሃፍቲ ኣለዋ ንዚ ናይ ቱሪዝም ሃፍቲ እዚ ንምርኣይ ቀሊል ዘይበሃል ናይ ቱሪዝም ፍሰት ታብ ግዜ ናብ ግዜ እንዳወሰኸ እዩ ዝመጽእ ነይሩ ናይቲ ከተማ ናይ ኢኮኖሚ ምንቅስቃስ ኣብዚ ናይ ሴክተር ቱሪዝም ዝተመስረተ እዩ ነይሩ ኩሉ ስራሕ ዝሰኣነ እንተኾነ እውን ኣብዚ ስራሕ ዕድል ዝፈጥር ነይሩ ናይ ንግዲ ምንቅስቃስ እንተኾነ እውን ኣብዚ ህይወት ዝመርሕ ነይሩ ብፍላይ ድማ ናይ ሆቴል ኣገልግሎት ነዚ ከም ዘልዕድር ርዮም ገዚፍ ኢንቨስትመንት ዝገበሩ ሰብ ሃፍቲ ኣካላትን ናይ ንግዲ ማሕበረሰብ በጠቕላሊ ኣብ ሴክተር ቱሪዝም ዝተመስረተ ህይወትን መነባብሮን ከም ዝነበሮም ኢና ንርኢ ፈለማ ብምኽንያት ለበዳ ኮቪድ-19 ቀፂሉ ድማ ብኩናት እታ ከተማ ትልለየሉ ምልልስን በዝሕን ሃወፅቲ ከም ቀደሙ የለን እዚ ናይ ቱሪዝም ፍሰት ከም ተዓንተዎ ዝበልኩኻ ኣብ ዓለምና ዘይተሓስበ ናይ ኮቪድ ወረርሽን ምስ መፀ ብድሕሪኡ ድማ ኣብ ክልልና ዘይተፀበናዮ ዓብይ ጦርነት ምስ ተጀመረ እዚ ናይ ቱሪዝም ፍሰት ካብቲ ዝነበሮ ናብ ዜሮ ብምብፃሕ ኣብቲ ናይ ቱሪዝም ምንቅስቃስ እዚ ዘይበሃል ዕንወትን ምንቅስቃስ ዝነበረ ናብ ዜሮ ንክበፅሕ ኮይኑ እዩ ሕዚ ሰላም ስኮነ ካብ ጉንወት ጀሚረ ኣነ ኣዲስ ኣበባ ዝነበር መፅየ 3 ዓመት ሰዓት ስለነበረ ሕደስ ስለ ዘለዎ ሙሉእ ሕድሳት ገይረሉ ማለት እዩ ሕዚ ኣብዚ 2 ሰሙን እዚ ኣብዚ ፍርቂ መስከረም ኣካባቢ ስራሕ ጀሚርና ኒና ከፊትና ኒና ግን ብዙሕ ዝበሃል ስራሕ ዝም የለን እዩ ያው ዕዳጋ ብምንታይ የለን ዕዳጋ የለን ምንም
توريست مص استايله أير منقل سلازيله توريست مص يلن هذي حزتطوينا يا زلنا هذي مخنيات ኣብ ቅርጻ ቅርጽ ተዋፊሮም ዝነበሩ ወገናትና ኣብ ከቢድ ጸገም ኣለዉ ዕዳጋ የብለውም ዘፍሪዎ ነገር የብለውም ዕዳጋ ስለዚ የለ ያው ንኸፍሪ ይተዋውዕን ኣብ ጸገም ኣለዉ ኣብ ናይ ጋይዳንስ ስራሕቲ ተዋፊሮም ዝሰርሑ ዝነበሩ ወገናት እውን ብተመሳሳሊ መንገዲ ተስራሕ ስለዚ የለ ኣብ ከቢድ ጸገም ወዲኦም ኣለዉ ቶም ዓበይቲ ሆቴላትን ሎጃትን ዝበልናዮም ገሊኦም ተዓጽዮም ነዮ ገሊኦም ንምሰል ከፊቶም ግን ደው ኢሎም ዝውዕልሉ ድሕሪ ውዕል ሰላም ፕሪቶሪያ ኣክሱም ናብቱ ነብሮ መልክዓ ንኽትመለስን ዝመጽዋ ናይ ውሽጢ ዓድን ወፃእን በጻሕቲ ዓዲ ተቐቢላ ንምትእንጋድን ምድላዋታ ወዲኣ እናትጸበየት ትርከብ ኣብ ሕዚ ንሕና በቲ ዘለና ዝተወሰነ ማተርያላት እስኪልና ናብ ብተስፋት ናይ ቱሪዝም ምንቅስቃስ ሙሉእ ብምሉእ ዋላ ተዘይጀመረ ተናይ ዓዲ ውሽጢ ቱሪስት ነንእሽተይ ምንቅስቃስ ተጀመረ ኢልና ከፊትና ያለና ተም ዝነበሩ ቱሪስት መፁ ተኻሊ ዓዲ ውሽጢ ዓዲ ዘለዉ ናይ ተጠቃሚ ካብ ኣዲስ ኣበባ ገለ ቀጥታ ናብዚ ኣየር መንገዲ ተፈደሙ ተወሰነ ለውጢ ክርከብ ኢና ንግምት ማለት እዩ ሕዚ ኣብ ተስፋ ኢና ነና እምበር ሕዚ ስራሕ የብሉኒ ያው ከፊትና ነና ምምሕዳር እታ ከተማን ወነንቲ ሆቴላትን ካልኦት እነበርትን በጻሕቲ ዓዲ ናብ ኣክሱም ንኽጓዓዙ ዕዙዝ ግደ ዘለዎ መዕርፎ ነፈርቲ ኣክሱም ጽገንኡ ክሳለጥ መልእኽቶም ኣመሓላሊፎም እዮም ኣጋይሽ መጽኻ ውጭ ፈረንጂ መጽሞ ኣብዚ ንሕና ንሰርሕ ማለት እዩ በዚ ዝንቃሳቀስ ቦታናት ኣክሱምናሲ ብእያ ተንቃሳቀስ ኣብኡ ክንርኢ ከለና ምንም የለን እስካብ ሕዚ ምንም የለን ኣየርፖርት ዝበሃል የለን ኣጋይሽ ክመጽ ኣይከኣልን ኣብ ኣክሱም ቱሪስት መጽ ያለማት ላሊበላ መጽ ያለማት ጎንደር መጽ ያለማት ባህር ዳር መጽ ያለማት አዲስ አበባ መጽ ያለማት ምክንያቱም ሓንቲ ዓዲ ናይ ቱርቦታ ሓንቲ ዓዲ እንትሕር ዘይሃልያ ቱሪስት ይመጽ ስለዚህ ናይ ኣክሱም ኣየር መንገድ መስራሕ ማለት ንሓሙሽተ ኣርባዕተ ዓድታት ተሰርሕ እዩ ዓፋር ክሰርሕ እዩ ላሊበላ ክሰርሕ እዩ ጎንደር ክሰርሕ እዩ አዲስ አበባ ክሰርሕ እዩ ባህር ዳር ክሰርሕ እዩ ካልኦት ታሪካዊ ቦታቱን ክሰርሕ እዩ ስለዚህ ንመንግስቲ ፌደራል ንጥይቆ ጥያቄ ቀልጢፉ ተኣየር መንገድ ክሰርሐልና እዩ ታብ ኩሉ ንዓቕም ሴክተር ቱሪዝም ዝጎድአ ግን መንገዲ ኣየር ኢትዮጵያ ያው ኣብ ኣክሱም ይግልገለሉ ዝነበረ መዕረፎ ነፈርቲ ሃፀይ ዮሃንስ ራብዓይ ብእዋኑ ጸጊኑ ናብ ስራሕ ክምልሶ ኣይከኣለን መእተው ናይ ሴክተር ቱሪዝም ናይ ከተማ ኣክሱም እዚ መዕረፎ ነፈርቲ እዚ ስለዘይተጸገነ እቲ ኢኮኖሚ ክሳብ ሕዚ ምንም ዓይነት ምንቕቃሕ የብሉን ከም መረዳእታ ምምሕዳር እታ ከተማ ኣብ 2012 ዓመተ ምህረት ኣስታት 30,000 ናይ ደገ ሃወፅቲ ከምኡውን 1 ሚልዮን ኣጋይሽ ውሽጢ ዓዲ ተቐቢላ ኣተኣናጊዳ زين عداقا يقصل عقمي موالن نواي زهجر فلما نهري وقا أبا زرقاقو عودتات كوعل كم زقبا تزاريبهم سبابتي جنزبهم أبانكي بمتاو زرخبو ترفي عزين اشتي كمخانو ستالعالم جنزبهم كبانكي بموصا كبري أبا زوس خو قدات موعال كم زقدادو حبيرم اللهم ስለዝኾነ ገንዘቦም ቋሚ ንብረት ኣብ ዝኾነ ንኣብነት መኪናም ገዛን ዝኣመሳሰሉን ብምውዓል ነዚ ብምግልብባት ትርፊ ምርካብ ሕሪኦም ከም ዝገበሩ ገሊጾም ስለዝኾነ ባንክታት ሕፅረት ገንዘብ ስለዘጋጠመን ንምልቃሕ ከም ዝተጸገማ ተዛሪቦም ብመሰረት እዚ ብብርኪ ሃገር ዘሎ ውሱን ፋይናንስን ዓቕሚ ኢንቨስትመንትን ናህር ዕዳጋ ከረጋግዑ ኣብ ዘኽእሉ ዕድል ስራሕ ኣብ ዝፈጥሩን ሸርፍ ወጻኢ ከርክቡ ኣብ ዘኽእሉን ዓውድታት ምውዓል ንዘጋጥሙ ዘለዉ ፈተናታት ቁጠባ ንምስጋር ከም ዘኽእል ምዒዶም ሃገር ለኸ መድረኽ ሲምፖዚየም ምንቅቃሕ መፍረይቲ ትካላት ትግራይ ኣብ ከተማ መቐለ ይሳለጠሎም ኣብቲ መድረኽ ሚኒስትር ዴታ ሚኒስትር ኢንዱስትሪ ኣይተ ታረቀኝ ብሉልታ ግዝያዊ ርእሰ ምሕዳር ክልል ትግራይ ኣይተ ጌታቸው ረዳን ካልኦት ላዕሎት ሓለፍቲ ስራሕ መንግስቲ ፌደራልን ክልልን ተረኺቦም ኣይተ ታረቀኝ ሚኒስትር ኢንዱስትሪ ብብርኪ ሃገር ዘሎ መፍርያይነት ናብ ዝለዓለ ብርኪ ንምብጻሕ ኣብ ኢንዱስትሪ ንዝሕቆፉ ሰራሕተኛታት ሓይሊ ሰብ ንምዕባይን ብሓፈሻ ተወዳደራይነት መፍረይቲ ትካላት ንምዕባይ ኣብ 2014 ዓመተ ምህረት ዝተጀመረት ል10 ዓመት ኣዳልዮም ኣብ ስራሕ ከም ዝርከቡ ሓቢሮም ኣብ ትግራይ እውን ብፍሉይ ናህርን ወነን ንምትግባር ድልዋት ከም ዝኾኑ ብምግላጽ ብብርኪ ዓለም ተወዳዳሪ ዝኾነ መፍርያይነት ሃኒጽና
ዓርስና እንተዘይክኢልና እንጓዓዘሉ ዘለና ዓለም ክገድፈና እዩሎም ስለዚ ከም ፌደራል መንግስቲ ንትግራይ ሓዊስና ኣብ ኩሎም ክልላት ንሰርሕ ስለ ዘለና ትማሊ ብኩለ መዳይ መርኣያ ዝነበሩ መፍረይቲ ትካላት ቀልጢፎም ናብ ስራሕ ከኣቱ ከም ፌደራል ኮነ ከም ክልል ብዝተወደበ ኣገባብ ክንሰርሕ ኢና ክብሉ ገሊፆም ብተወሳኺ ቅድሚ ሕዚ ዝጀመርናዮም ደገፋት ካብ ፖሊሲ ምትዕራይ ተወሰኽቲ ተበግሶታት ወይ እውን ኢኒሽቲቫት ብምትእትታው ኣብ ሴክተር ኢንዱስትሪ መሰረታዊ ለውጢ ክነምጽእ ንሰርሕ ኣለና ምባሎም ካብ ቤት ጽሕፈት ጉዳያት ኮሚኒኬሽን ጊዜያዊ ምምሕዳር ክልል ትግራይ ዝረኸብናዮ ሓበሬታ የረድም ኣፍሬቲ ኢንተርፕራይዛት ዝሳተፍሉ ኤግዚቢሽንን ባዛር ኢትዮጵያ ተፍሪ ንሕና ንዓድግ ብዝብል መሪሕ ሓሳብ ካብ 3 ክሳብ 7 ታሕሳስ 2016 ዓ.ም ከም ዝካየድ ልምዓት ኢንተርፕራይዝ ኢትዮጵያ ኣፍሊጡ ኣፍሬቲ ኢንተርፕራይዛት ፅሬት ዘለዎ ፍርያት ንኸፍርዩን ብብርኪ ዓለም ተወዳዳሪ ንክኾኑን ብትኹረት እናተሰርሐ ምዃኑ ተገሊጹ እቲ መድረኽ ኢንተርፕራይዛት ኣብ ምፍላጥ ፍርያት ምትእስሳር ዕዳጋ ስግግር ቴክኖሎጂ ልውውጥ ልምድን ሓበሬታን ንክገብሩ ግድኡ ዕዙዝ እዩ ተባሂሉሎ ካብ ዝቕፅል 3 ክሳብ 7 ታሕሳስ 2016 ዓ.ም ኣብ ኣዲስ ኣበባ ሆቴል ስካይላይት ንዝካየድ ኤግዚቢሽንን ባዛርን ኣድላይ ምድላው ከም ዝተገብረ ተገሊጹ ተመልከትና ሕዚ ድማ ናብ ዜና ወፃእ ክሰግር ሊብያ ብዘይሕጋዊ መገዲ ኣብ ሃገራ ዝነብሩ 600 ሕጋዊ ሰነድ ዘይብሎም ግብፃውያን ናብ ሃገሮም ከም እትምልስ ገሊጻ ክሳብ ቀረባ እዋን ኣብ ሊብያ ዝርከቡ ስደተኛታት ናብ ሃገሮም ናይ ምምላስ ሓላፍነት ኤጀንሲታት ውድብ ሕብራት መንግስታት ከም ዝነበረ ተገሊጹሎም ድሕሪ ቀረባ እዋን ንሊብያ ኣብ ዘተሓዳድሩ ክልቲኦም ምምሕዳራት ስምምዕነት ብምግባር ምስ ሚኒስትር ውሽጢ ሃገር ርክብ ዘለዎ ዳይሬክቶሬት መከላኸሊ ዘይሕጋውያን ስደተኛታት ናብ ሃገሮም ናይ ምምላስ ሓላፍነት ከም ዝወሰደ ተሓቢሩ መብዛሕትኦም ስደተኛታት ደቂ ተባዕትዮ ከም ዝኾኑን 1375 ኪሎ ሜትሮ ርሕቀት ብኣውቶቡሳት ተጓዒዞም ናብ ግብፂ መቋረፂ እስማድ ከም ዝበፅሑን ኣፍሪካ ኒውስ ጸብጺብዎሎም ብሓፈሻ ዝቁፀሩ ብኣሽሓት ዝቁፀሩ ግብፃውያን ኣብ ሊብያ ንዓመታት ዝነብሩ እንትኸውን ገለገሊኦም ብሊብያ ኣቢሎም ናብ ኣውሮፓ ንምስጋር ሓሲቦም ዝኣተው ከም ዝኾኑ ድማ ተገሊጹ እዩ መብዛሕትኦም ድማ ኣብ ሊብያ ኣብ ዓውድታት ሕርሻ ህንፀትን ካልኦት ዓውድታትን ኣብ ምስራሕ ዝርከቡ እዮም ተባሂሉ ሚኒስትራት ጉዳያት ወፃኢ ኣባል ሃገራት ጉጅለ 7 ኣብ ጃፓን ከተማ ቶኪዮ ተራኺቦም ኣብ ጉዳይ ቃዛን ዩክሬን ነዲቦም ክዛተይ እዮም ተባሂሉ ሎሚ ጽባሕ ዝካየድ እቲ ኣኼባ ሚኒስትር ጉዳያት ወፃኢ ጃፓን ዮኮ ካሚካዋ ከም ዝመርሕዎ ድማ ተፈሊጡሎም ካሚካዋ ቅድም ክብል ምስ ናይ ሃገራት እስራኤል ፍልስጤምን ዮርዳኖስን መዘነኦም ዝተራኸቡ እንትኸውን ሓበራዊ መግለጺ የውፁ ኣየውፁ ዝተፈልጠ ነገር የለን ተባሂሉሎም እቶም ዲፕሎማት ኣብ ኩነታት ዞባ ፓሲፊክ ህንድን ንዩክሬንን ብዛዕባ ዝግበር ሓገዝን ኣድሂቦም እዮም ተዛትዮም ዘሎም ሚኒስትራት ጉዳያት ማእከላይ ኤስያን ላዕለዋይ ዲፕሎማት ዩክሬንን ዲሚትሪ ኩሌባ ኣብቲ ኣኼባ ከም ዝሳተፍሉ ትጽቢት ይግበር ተመልከትና ሕዚ እውን ዜናታትና እንዳቀጸሉ እዮም ቀጺሉ ዜና ስፖርትና ክንከብል ተኸታተልና እንመለስ